ግዚያዊ መንግስቲ ውድብ ሕወሓት ዝዕንቅፈኒ ዘሎ ይብለና ንስኹም ግዚያዊ መንግስቲ ዝዕንቅፈና ዘሎ ትብሉ እዚ ምኽንያታት እዚ ኣይንደልየን ሕጂ ውሽጥና መን ከም ዝዕንቅፍ ዘሎ እውን ይነግረና ይንፈልጦ ኢና እኮ ኣይተምሃሩን ኢሉ ዝዕንቅና ሰብ ክህልወና ይኽእል ክህልው ይኽእል ደኳትሮ ይኹንን ክብለና ዝኽእል ኣካል ክብለና ይኽእል ሞኞ ይግንሱ ኣይተረድኡን ህዝቢ ትግራይ ይፈልጥ መን ከም ዝዕንቅፍ ዘሎ ውዕሊ ፕሪቶርያ ከይፍፀም ዓድና ከይነኣቱ መን ከም ዝኽልክለና ዘሎ ንፈልጥ ኢና ላፈለጥና ግን ተዓጊስና ኢና ትዕግስና ሕዚ ተወዲኡ እዚኣ ክትፈልጡልና ንኸደልና ከመይ ንኸድ ከምታ ዓንተው ዝተነገረ ምስ ዝስማዕምዐና ኣካል ተስማዕሚና ክንኣትወና ተዓዲ ዝስዕበና ኣካል እንተሃልዩ ድማ ውድብ ሕወሓት ድዩ ሰራዊት ትግራይ ድዩ ግዚያዊ ምምሕዳር ድዩ ዝስዕበና ኣካል እንተሃልዩ ሰየ ናህና እዩ ዘይስዕብ እንተኮይኑ ድማ የፍልጥ ሕዚ ወይም ድማ ይተኣለ ለኣና ዘይኸውን ዓዲ ዘይኽብር ክሳዳ ዝተቆረፀት ትግራይ ሒዙ ክጓዓዝ ዘላ ኣካል እንድሕር ሃልዩ ክእለ እዩ ዘለዎ ውክልናና እውን ክነልዕልና ድሕ ዘይጠቕመና ኮይኑ ዓድና ዘይኽብር ዓድና ዘይመልስ ኣካል እንድሕር ሃልዩ ብዕሊ ነገረና ብግልፂ ውክልናና እውን ክነልዕል ኢና ስለዚ ክትፈልጡልና እሞ ነገር ግን እተቕርብዎም ሓሳባት እንድሕር ሃልዮም ኮይኖም ኣይ ከምዚ እዩ ትልዎም ነገራት እንድሕር ሃልዮም መዕገብቲ ክንሰምዕ ሓንቲ ከምቲ ዝተለመደ ቃላት እንድሕር ኮይኖም ድማ ንሕና እውን ክትሰምዑ ሰሚዑ ዝኽተለና ኣካል እንተሃልዩ እውን ክንሰምዕ ኢና መፂና ስለዚ ኣብዚ ፃውዒት ከቕርቦ ዝደሊ ህዝቢ ትግራይ መላእ ትግራይ መናእሰይ ትግራይ ምሁራት ትግራይ ብፍላይ ምሁራት ትግራይ ከይተምሃረ ዘነበረኩም ህዝቢ ሕዘው ጎኑ ደወሉ ሕዘው ጎኑ ደው እንድሕር ዘይልኩም ፀሊም ነጥብ ተቕምጡ ኣለኹም ትምህርትኹም ዋጋ ዘይብሉ ክተርፍ እዩ ምክንያቱ ዝተቆረፀት ትግራይን ዝተበተነ ህዝቢ ትግራይን ሒዝኩም ተማሂርና ኢና እንተኢልኩም ሞትኩም እያ መንእሰይ ትግራይ ሕዋትካ ደም ከፊሎም እዮም ዓፅሚ ከፊሎም እዮም ነገር ግን ምልእቲ ትግራይ የኮንትን ዘላ ምልእቲ ትግራይ ክትኸውን ሕዚ ዕርፍኻ ፅኒዕኻ ክትቃለስ ኣለካ ካብዚ ናይ ፌስቡክ ስቁል ናይ ወረ በለካ ለኽዕካ ካብኡ ውፃእ ኣደብ ግዛእ ናይ ቦታትካ ኣሰር ትኸተል ዲያስፖራ ንብዙሕ ዓመታት ኣገልጊልኩም ኢልኩም ንሓሙሽተ ዓመት ዝኣክል ህዝቢ ትግራይ ከይባታተን ህዝቢ ትግራይ ይመውት ኣሎ ኢልኩም ድምፂ ኮይንኩም ኢኹም ነገር ግን ሕዚ ናይ ምፍላይ መልክዕ ተርኢ ኣለኹም ናብ ሓደ መፂኹም ርድእና ንመውት ኢና ዘለና ሓዙ ትማሊ ብፀላኢ ለሙዓንቲ ብናህና ባዕልና ዝመረፅናዮም ኣካላት ንመውት ኣለና ሕዚ ምስ ፀላኢ ኣይነመርርን ዋላ ከም ዘለዎ ኮይኑ ነገር ግን ብናይ ባዕልና ሰባት ሕዚ ንመውት ኣለና ሕዚ ስኹም ምፍልላይኹም ግን ዝገደደ እዩ ዝኸውን ዘሎ እሞ ናብሁኖ ተመሊስኩም ከምታ ናይ ትማሊ ቆሪርና በረድ ኮይንና ከይበልኩም ኣብ ጎኒ ህዝቢ ትግራይን ኣብ ጎኒ ተመዛበልቲ ናይ ምዕራብ ትግራይን ክትስለፉ ንፅውዕ ሰራዊት ትግራይ ዝከኣለካ ኩሉ ጌርካ ኢኻ ነገር ግን ሕዝም ተዓድኻ ታዝደመኻላ ኣካልኻ ዝሰኣንካላ እቶም ብፆትካ ቃቢርካላ ዝመፃኻ ዓድኻ ኣይተኸበረትን ህዝብኻ ኣይተመለሰን ወገንኻ ኣብ ኬንዳ ኮይና ኢና ተረዲእና ገዛ እኳ ኣይተረዳእና ለዓድና ክንምለስ ሓድነትካ ፅኒዕኻ ክትቃለስ ኣለካ ካልኦት ውድባት እውን ተውፅዎ ዘለኹም መግለፂ ንሰምዕ ኣለና መሕፈር እዩ ኣደብ ግዝኡ ህዝብኹም ከይተመለሰ ካውንስልየ ግዚያዊ ቤት ምክሪ የላውልኩም ትዛረብዎ ዘረባ ወይ ድማ እቲ ሕልፍዎ ዘለኹም መልእኽቲ ንዓና ዓዲ ዘእቱ ኣይኮነን ሓድነትኩም ምስ ዝኾነ ውድብ ተጠናኺርኩም ምስ ግዚያዊ ምምሕዳር ተጠናኺርኩም ምስ ናይ ሰራዊት ኣካል ተጠናኺርኩም ዓድና ንክንምለስ ፃዓሩ ዝተዋሃበን ዕድል ብጣዕሚ እየ ዘመስግን